ፋሚሊ፣ ሎማዓንቲ ብልገርም ገርም መገረም ዝኾኑ ቪድዮታት ተመሊሰ መፂአ እኒኦ። ኣብ መበል 75 ዓመተን ዝወለዳ ኣዶ እኒኣ፣ ብጣዕሚ ዝገርም እዩ። ማጊ ሾው። ጠነሳ ዝተሰምዐን ስምዒት ከመይ ነይሩ? ጠኒስኺ ምስ ተባልክን? ኣይኣምንን እየ። ብጣዕሚ ዝገርም። ማጊ ሾው ካብ ሆስፒታል ተመሊሱ ገዝኡ ኣትዩ እኒኦ። ሰላም ሰላም፣ ከመይ እኒኦኹም? ያው ሎማዓንቲ ኢና ወፂና ኢና ዶ? ኣትዩ እኒኦ። ናብ ሰሙን ዝመሳሕ መሳሕ ቪድዮታት ሒዘ መፂአ እኒኦ። ተተንከባኸብኩ ተበልኩ ሽርሩ። ወስግድ ወስግድ ፋሚሊ፣ ሃመይ እኒኦኹም? ሃመይ እኒኦኹም? እግዚኣብሔር ይመስገን። ቪድዮ ሾው ሎማዓንቲ ብሓሪፍ ሓሪፍ ዝኾኑ መስሓቕታትን መዘናግዕታትን ቪድዮ ተመሊሰ መፂአ እኒኦ። ክትፈትዎ ትኾኑ ኢኹም ተስፋ ይገብር። ቻናል ሰብስክራይብ ለይገበርኩም ፋሚሊ ኣለኹም፣ ሰብስክራይብ እናገበርኩም ፋሚሊ ምዃን ትኽእሉ ኢኹም። እዚ ቪድዮ እዚ ላይክ፣ ሼር ምግባር ጀምሮ። ንኽድ ናብ መጀመርያ ቪድዮ። ያው ፋሚሊ፣ ንኽድ ስናና መጀመርያ ቪድዮና። ባያው ሰፈር ዝተኾርዕ ኔክ። ምኽንያቱ ኣነ ባዕለይ ኮርኪመ ኣዕብዮ እዞም ቆልዑ እዚኦም። ምንም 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 በቃ ኣብዚ ትፈልጢ ኢኺ። እሞ በቃ ሄርሞን፣ ሄርሞን፣ ሄርሞን በቃ ሰፈር። መን? መንቲ? በይኑ፣ መን፣ መን? እዚኦም። እንታይ ድዩ መሲልኪ? ዋቲ ኸድ ኸድ ፈሪሕኻ ዲኻ ድባ? ዓይነ ግን ጠቒሶምኒ። ኣምርኛታት። ግዴታ እዩ ብራዘር። ኣረ ናሎም ቸከሳት ለለ በቃ ብሃምዚ እየን ዝፈታተና ካላ። ናብ ዝኾነ ወዲ በቃ ንብዛዕ ዝኾነ ወዲ ለኺፊኒ ይብላኻ። ትኸድ ትሙክር ወይ ተወቂዕኻ ትመጽእ ኢላ ሃምና ዝትገብር ዓይኖም ጠቒሶም። ኔክስት ቪድዮ ኢና። ፍቕሪ ለይግበር የለይ። ስማዕ እንዶ ንስኻ፣ ንስኻ ሕዝስ ናይ ፍቕረኛ ዲኻ ክትበሃል? መሓዙተይ እኮ ካብ ፍቕረኛን ኣይፎን 15፣ 16 ፕሮ ማክስ እኮ እየን ዝቕበላ ኣለዋ። ንስኻ ግን ንዓይነይ ምንም ነገር ኣይሃብካንን። ሕዚ ኣይፎን 16 ፕሮ ማክስ ለይትገዝኣለይ ተኾይንካ ክሓድገካ እየ። ወይ፣ ንኽታ ኣምረኛ፣ ጃና። መስልክ መግዝእ ዶ ተድለኒ ኣብዚ እንታይ ግብር ነኹ? ከዲደ ተደለኸ ወይ። ንኺ ኦምባ፣ ገልባ ድግርባ እኮ። ዋይ፣ ገደልካ ዶ እቲ ተደሊኻ ክትርእይኒ ኢኻ በል እሺ? ካልኣይ መዓልቲ ትርእይኒ። ኢና ክቐልድ ይርደክ ድዩ? እስካብ ናጋ ናጋሲ ኣይፎን 15 ፕሮ ማክስ ገዘለ ሓዚ። ናጋ፣ ናጋ። ኣመይ ገይር መዓል ገርክ ግዴታ እዩ። ኔክስት ቪድዮ። ኣይምርዓውኒ፣ ኣመርዐኒ። እንታይ ዝኾነ እየን? ዋ፣ ኣንታ ጸጋይ ወዲ፣ ኣንታ ሻውኪ ኢኻ መጺኻ ኣብዚ ትጸንሕ? ሓደ ኾንካ ፋዘር፣ እንታይ ደኣ ክትገብር ነርካ? ኣንታ እዚ ወደይ፣ ንእሽተይ ሓውኻ እዩ ዝህነጽ ዘሎ። ጸኒሕካ ተመለስ። እሞ ዝኾነ ነገር እኒህ ነገርካ ደልየ ነይረ ባባ። ቀልጡፍ ዝተሽ፣ እንታይ እኒካ፣ እንታይ እኒካ በል። ኣመርዐወኒ። እ? ኣብ ኲናት ዘይወዓለ በሊሕ። እንታይ ክትበልዕ ኣንታ ዝወደይ? ዋ፣ ዝበላዕክዎ ትበልዕ። እንታይ ደሞ ትበልዕ ኢኻ? ኣይጾምካን ዲኻ ትሓድር? ጓል ተመጺኣማ ፋዘር፣ በረከት ኣለዋ እዩ ዝበሃል። ኣዴኻ 25 ዓመት ሙሉእ ገይራ ኣላ ምሳይ እሞ፣ በረከት ዝበሃል ነገር የረኣኹላ። ዋ፣ ቀትሪ መዓልቲ ቆልዓ ይሕምጽ ኣለኹ እንዳበልካስ፣ ካብኡ ዝዓቢ በረከት ዘሎ እዩ እንታ ባባ። ደጓል፣ ኪድ፣ ኪድ። እንታ ባባ። ኪድ፣ ኪድ ከይትምለስ። ደጓል። ኣብ ሓዳርማ ቆልዓ ትሃንጽ ኣለኻ፣ እዚ ዋና ማሱ እዩ እምበይ፣ እሱ እኮ እዩ ዝበረከት። ኔክስት ቪድዮ ኢና። ወዲ ገብሩ ዓርከይ እንታይ ኢሉ ስማዕ ኣሎ? ዓውቺ ሲያች ከምጸልኪ ኢሉ ፋካ በሊዕኪ። ሃማ እዩ፣ ምርቅን እዩ። መዓልቲ ሓልም ባይ ስጋውና። ትበልዖ ዶ ትበልዕ? ባይ፣ ትበልዕ ባ ትበልዕ። خلاص يا جماعة، ليس معصبي. حتى الهبل على ود قور. ከዚ ኣነ ክምከታ፣ ከዲኻ ትገብር መሲልካ? ጂም ትኣቲ፣ ፈልፂ ትኾኒ፣ ኣዛ ትገብር። ስምዕሊ። ኣባይ ጅሙ። እንዳይ፣ እንዳይ። 10,000። ንሰሙን። 10,000። ሰሙን 10። ካብኡ ኸን ድማ ንክኾን። ህንድሮ ዓጽሙ ኾን። እንታይ ታሪክ ነው ያሳ? እንዲ ወዲ ዓድና። ኣይ፣ ምን ታሪክ ይብላይሳ? ኣይ፣ ስጋ ማዘር መውሰረኒ። ንሕና በቃ፣ ከምዚ ንዓይ ግን፣ ናሻይ ገለ በቃ፣ ምሽ። እንዳ ልኾንማ? በቃ፣ ምሽ ራኾነቲ፣ በቃ፣ 30። ኣይ፣ ኣይማ 30,000 ድዩ? 30,000 በቃ፣ ኖርማል ትራንስፈር ትገብርለይ። ይወስደኪ፣ እንድግዛእ ትኾኒ። ኣሞ ችግር ነው። ሞባይል ደግሞ 50። 30,000። ባይ። ታዲያ ሓሲቦም ለይለ መቐነ ብስሩ? 30,000 ራኾነቲ፣ እንድግዛእ ትኾኒ። ኣዛዝ፣ ኣዛዝ ትገብሪ እያ። ግዛዕ ኾን። ፈልሲ። ስጋኻ። በቃ፣ ኢለካ ኣለኹ። ግዛዕኻ ትልዕኛ። ዋ፣ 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 ዕረፍ፣ ዕረፍ። ሓጨር ከብላ፣ ሓጨር ከብላ። ወዲ ገብሩ ነቒሑ ብራዘር። ኣምና ዓውቼ ትገብሪ። ያለ በቃ ነቂሓ፣ ዮቤዝ ነቂሓ። ካሊእ ትቕበል ሓስያ እያ። ሰሙን 10 ሓስያ ክበጣው። ኔክስት ቪድዮ ናት። ህዝቢ ትግራይ፣ ህዝቢ ትግራይ። ፖለቲካ ጸገም ኑሮ። ህዝቢ ትግራይ። ህይወት። God damn it! Oh my God. ግዴታ እዩ። ኣረ ህዝቢ ትግራይ፣ በተለይ ኣብ ትግራይ ዘለና ብጣዕሚ በቃ ጸገም ይጫወተና ኣሎ። ግን ለለ ሓመድ ልሒስና ንላዓል ኢና እዩ። ኔክስት ቪድዮ። ማጊ ሾው ተመሊሱ እኒኦ፣ ስርኢና ንመልስ። ሰላም ሰላም፣ ከመይ እኒአኹም? ያው ሎማዓንቲ ኢና ወፂና ኢና ዶ ካብ ሆስፒታል ወፂአ እኒአኹ። ብዙሓት ሰባት ዝተጨናነቅኩም ሰባት እኒአኹም፣ ጸሎት ዝገበርኩምለይ ሰባት እኒአኹም፣ ኩልኹም የቐንየለይ፣ የቐንየለይ። እዞም ደቀይ እሞ ብናያትኩም ጸሎት ወፂኡ እኒሆ። እዚ ሓደ በይኑ እዩ እሞ ብዙሕ ክኸውን ኣጸቢቕኩም ኣጻልቱልና እና ብመዓርግ ዝተሻቐልኩም ብናያትኩም ጸሎት ደሓን ኮይኑ ሎማዓንቲ ወፂኡ እኒኦ እሞ ክብሪ ይሃበለይ። ጸሎት ግበሩሉ። የቐንየልና እና ኩልኹም ዝተጨናነቅኩም ብጣዕሚ ብዙሓት ስልኪ ዝደወልኩምለይ እኒኹም፣ ብውሽጢ ዝጸሓፍኩምለይ እኒኹም፣ ለይመለስኩልኩም ይቕሬታ። ብጣዕሚ እንትን ስለ ዝኾነ እዩ። ግን ኸዚ ግን እግዚኣብሔር ይመስገን ደሓና እየ፣ ወፂአ እኒአኹ። ምስ ማዘር ተራኺብና፣ ጥሕሎና በሊዕና ምናምን ምናምን ናብ ንቡር ስራሕና ንምለስ ኢና። ይመችኹም። ማጊ ሾው ተመሊሱ እኒኦ። ማጊ ሾው ከዓ ደስ በለካ ክብለካ ይደሊ ብዚ ኣጋጣሚ። ካብኡ ለለ፣ ኣይ ቲንክ ናማዘሩ በይኑ ይመስለኒ ወዳ። እንኳዕ እግዚኣብሔር ኣውፀካ እዩ ዝበሃል። ኔክስት ቪድዮ ናት። ናሎሚ ወዳት ፓርት 2። ቤቡዋይ እባ፣ ሲኢልኪ ማይ ትጨቕጭቕኒ፣ ቅርሺ እስኪ ሃብኒ ሕዚ። ዋይ፣ ኣንታ ጀላዕ፣ እንታይ ኢልካዮ ቅርሺ? ሃይ፣ ትማልማ ናይ ሮናልዶ በርዝደይ እንዲ ነይሩ፣ ዘኽበርኩሉ ቅርሺ ስኢነ፣ ሕዚ ይለቃቕሕ ኣለኹማ፣ ዝተወሰነ ልቅሕ ንኸኽብሮ። ቀዳማይ ንመሓዛይ በርዝደይ ከኽብረላ ኢለካ ቅርሺ ኣቢኻን ሕዚ ንዘይፈልጠካ ኩዕሾ ተጫወት ከኽብረሉ ትብለኒ? ኣይ፣ ብስሩ ሮናልዶስ ምስ መሓዛ ክወዳደር? እወ ይወዳደር፣ ብስሩ ተባሂልና ካብ ሮናልዶስ ንመን ትፈቱ? ኣይ፣ ብስሩ ኣጓላት ከምዚኣ ኢለን ክሓታኹም ከለዋ እንታይ ዲኹም ትገብሩ? ሓንትን ናይ መወዳእታን። ብስሩ እዚኣ እያ። Birthday thing. Cristiano! ሓቂ ናይ ክርስቲያኖ ፋን ካ ይኾን ወይ? ና ሜሲ ግን፣ ኣብ ጓል ኩዕሾ ትጸልእ ተኾይና እሞ ንኣኻ ትቃወመካ ተሓሻ ተስፋ የብሉ። ችዲ ክደላ ከምዚኣ ወይ ጽፍዕ እያ። ኔክስት ቪድዮ ንኸድ። ክቐር ለለዎ ንሓበሻ ልምዲ። ኣበይ እዩ ገዛ? ኧረ ላሽ። ተረጋጋ፣ ኣብዚ ኮነ እዩ ገዛ፣ ኣብዚ ኮነ እዩ ገዛ። ኣበይ እዩ ገዛ? ኣበይ እዩ ገዛ? ኣብዚ እዩ ገዛ። መጀመርያ ከም ቤት ማክሲም ወረዲ። ኣቤት። ዝተሓዘ ነው እዚኦ ዶ? እወ፣ እዚ እዩ። ኣብ ቅዱስ ዓርካ ሞተ ኣሎ? እወ። ዋይ፣ ወይ ሓዘን። ሓቂ ጋይስ፣ ኣብ ትግራይ በቃ እዚ ነገር ብጣዕሚ እዩ ለብል። ኩሉ ሰብስ በቃ ብዚኣ እዩ ለብል። ብኖርማል ናብ ቀብሪ ወይ ምናምን እናኸደደስ ኣብ መንገዲ እሞ ይኣቲ በቃ ይበኪ ንሓቁ። ሶሪ፣ ሶሪ፣ ንዓታ ኢላ ንመፀሉ እንዳይ። ኣነ ሓዘን ደስ እናሰሓቐ ምናምን መፂስ ኣብዚ በሪ ምስ በፅሐስ ካሊእ እዩ ዝቕየረካ። ክቐር ለዶ እዩ እዚ ሓቂ እዩ። ኔክስት ቪድዮ ንኸድ። ሲክስ ናይ ሎሚ ጓል። ስማዕ እንደ ናሂ። ሆየት ናተይ ሪሃና። ድኻ ወዲ ከም ዘይፈቱ ኣለርጂ ከም ዝገብረለይ ትፈልጥ ኢኻ ሓቂ? ሃይ ቤቢ። እወ ይፈልጥ፣ እወ ይፈልጥ። ብስሩ ከ መኪና ክገዝእ እየ ደልካ መዓዝ ኢኻ ክትገዝእ ብስሩ? ሃይ ብስሩማ ሓቂ ከይንዛረብ ዶ ተነፊሕና ክንሞት ኮይና ማኪና ይገዝእን ጢን ዝበልኩ ድኻ እየ ብስሩ። ውይ ቤበይ ደሓን ችግር የብሉ። ዋይ ቤቢ ዋይ ብስሩስ ከም ተፍቅርኒ እኮ ይፈልጥ እየ። ከምኡ ዘይኮነ ቤቢ ዋይ ቀስ እናበልኩ ወክ እናገበርኩ ህይወትካ ክወፅእ። ኣይ ፈሊጥኽስ። ናብ ማነየ። ሓቂ መሲሉ ክበልዐለይ ተስፋ የብሉ። ናሎም ጓላት ወይ መኪና ወይ ቅርሺ ተለይሃልካ ብራዘር ከድዕሰኒ ኢልካ ከይትሓስብ። ምንም በቃ ተስፋ የብሉ። ኔክስት ቪድዮ ንኸድ። መንግስቲ ከይርእየካ። ዓለም ዓለም ከንቶ መልሲ የለይ ጥራይ ሕቶ ከይንውለድ ኣሜሪካ ተሸንዲና ናብ ኣፍሪካ ኡይ ኡይ ኾተቲ ኾተቲ ኣየ ዓለም ዓለም መንከራ። ዋይ ኣታ ዓይነት ነብሲ እዚ ታውኻ እንታይ ዓይነት ነብሲ እዚ? ገና ድማ ታውኻ ኣይታዋ ምስሩ ተሞችና ረይና ድማ ሞችና ረይዋ ልገርም ደስ ቦታማ ጎልያድ ቲምባ ዋ ጎልያድ። ግዜ እዚ እዋናዊ ኩነታት ለይገናዘበ ነብሲ እኮ እዩ እኒኦ። ተሞችና ታሞ ታማ። ከምዚ ሕሸኒ ኢልካ በቃ ታማ። ኣሕዋት እዮም ድዮም? ክልተ ኣሕዋት ባኒ። እሞ ይምኽሩኻ ድዮም ሓወይ? እንታይ ኢሎም ክመኽሩኒ? ተመዚንካ ኸ ነርካ ዶ ብስሩ ኪሎኻ? እወ ተመዚነ። ክንደይ ኪሎ ኢሎም ካብ ስሩ? 150 ኪሎ። ሰቢሕካ እኮ ኢኻ ነርካ 150 ኪሎ። 150። ሓጢኣትካ ድዩ? ኧረ ሚዛነይ። ኧረ ላሽ። ኣታ ሓወይ ከይድና ሕና። ታኾንኩም ትሕዙኒ፣ ታኾንኩም። በለ ኣነስ ርእየካ ተመለስ ብዚ እዚ መንግስቲ ዝንቀሳቐሱ ቦታ እዩ። ከደ ኣነስ ርእየካ መንግስቲ ከይርእየካ። ተሙር ትርእየኒ? ተሞቸኒ ተመስላ። ሓቂ እዩ። እንድሕር ሃማኻለሉ ናብ መንግስቲ ቀሪቡ፣ ናብዞም ባለስልጣናት ቀሪቡ፣ በቃ ህዝቢ ትግራይ ሞቹ እዮም። ብዘሎ ኩነታት እዮም ክቐፅልና። ኔክስት ቪድዮ ንቐፅል። ኣብዚ እኒኦ ኣዶና ኣብ መበል 75 ዓመተን ዝወለዳ ሓሲብኩም ኢኹም። ኣብ መበል 75 ከቢድ እዩ። እስቲ ርኢና ንመለስ። ምስ ጠነሳ ዝተሰምዐን ስምዒት ከመይ ነይሩ? ጠኒስኺ ምስ ተባህልክን? ኣይኣምንን ነይረ። ክርስትና በፂሖም። ያ መጀመርያ ለኣያ ነገራትኒ ከም ሚስጥር ደንጊፀ። ዞዚ እንደ ደስታ አይደለ፣ ያው እቲ ምንም ለይሰኣኖ መድኃኔ ዓለም ውፅኢቱ እዩ። እግዚኣብሔር ፍቃዱ ኮይኑ ግን ተሓዊስዎ ናብዚ በቂዐ ማለት እዩ። ተኣምር እዩ ጋይስ። ግን ኣስታዊስኩም ተኾንኩም ንዓለም ሪከርድ እየን ሰይረን እያ። ኣና ህንዳዊት እየን መስለኒ ኣብ መበል 73 ዓመተን ወሊደን ነይረን። እዚአን ኣብ መበል 75 ዓመት እየን ሪከርድ ሰይረን እያ። ከቢድ እዩ። መበል 75 ሃመይ ኢሉ እዩ እንደ ኔክስት ቪድዮ ንኸድ። ተጋሩ ስነ ጥበበኛታት ኣብዚ እኒኦ ኣበይ ሃም ተወለዱ ምናምን ኣበይ ተወልዶም ሃም ደዓበዩ ስሪና ንመለስ። ኣብ ኣስመራ ማለት ኣብ ኣስመራ ኢና ተወሊድና ዓቢና። ካብ ብቆልዓ ኣስመራ ተወሊደ ዓብየ። ኣነ ኣስመራ እየ ተወሊደ ዓብየ። ምኽንያቱ ኣነ ኣስመራ ተወሊደ ዓብየ። ገዛውተይ መተዓቢተይ ማለት እዩ ኣብ ኣባሻውል ኣብ ኣስመራ። ኣተዓባብያና ኣብ ኤርትራ ኣስመራ እዩ። እወ፣ እወ፣ ኣብ ኣስመራ እየ ተማሂረ። እቲ መበገሲየይ ያው ኣብ ኣስመራ እዩ። ኣብ ኣስመራ ኣብ 2007። ኣብ ኤርትራ ተወሊደ ስለ ዝዓበኹ እዩ። ኩሎም ስነ ጥበበኛታት ኣብ ትግራይ እዮም ተወሊዶም ዓብዮም ዝበዝሑ። ዝበዝሑ ግን ትግራይና ኤርትራ ዳርጋ ሓደ እዩ። ለዝሕስ በቃ ትግራዋይ ዝኾነ ኣብ ኤርትራ ዝኾነ ዘርኢ ዘለዎ እዩ። ኤርትራዊ ዝኾነ ድማ ኣብ ትግራይ ዘለዎ እዩ። So guys፣ ሎማዓንቲ ሒዘልኩም ዝመፃኹ ቪድዮታት እዚኦም መስሉ ነይሮም። ፈቲኹም ትኾኑ ኢኹም ኢለ ተስፋ ይገብር። ቻናል ሰብስክራይብ ምግባር ከይትርስዑ፣ ላይክ ምግባር ከይትርስዑ። See you።